ኣነ ብዛዕባ ኣብቲ ኣብ ጥቓ ቃላይ ዝነበረ ዓቢ ዕንጸይቲ ዝተፈጸመ ዛንታ እየ ክነግረኩም። ንመብዛሕትኦም ሰባት ብግዜን ብራሕስን ዝመሽመሸ ኮፍ እትብለሉ ዕንጸይቲ ጥራይ እዩ ነይሩ። ንዓይ ግን ዛንታ ፍቕረይ ዝሓዘ ቦታ እዩ። ዛንታ ፍቕረይ ዝረኸብኩሉ ቦታ እዩ። ብዓቢኡ ድማ ኩሉ ዝጀመረሉ ቦታ እዩ። ኣብ ግዜ ቀውዒ ድሕሪ ቀትሪ እዩ ነይሩ። ክሳብ ሎሚ ብንጹር እየ ዝዝክሮ። ነቲ ቀላይን ነታ ንዓይንኻ እትስሕብ ምዕርግቲ ጸሓይ ዓራርቦን እናረኣኹ፣ ኣብ ዝባን እቲ መን ከም ዘቐመጦ ዘይፍለጥ ዓቢ ዕንጸይቲ ኮፍ ኢለ፣ ኣብቲ ሒዘዮ ዝነበርኩ ናይ ስእሊ ጥራዘይ ነቲ ዝበሰለ ኣራንሺ ዝመስል ብርሃን ጸሓይ ክስእሎ ይፍትን ነይረ። ኣብ ስርሐይ ተመሲጠ ስለ ዝነበርኩ፣ ብጎነይ ሰብ ከም ዘሎ ኣብ መጀመርታ ኣየስተብሃልኩን። ከም ገለ ክብድብድ ክብለኒ ምስ ተፈለጠኒ ግን፣ ሃንደበት ምስኣለይ ኣቋሪጸ፣ ቅንዕ ምስ በልኩ፣ ካሜርኡ ኣብ ክሳዱ ኣንጠልጢሉ፣ ፍጹም ስእሊ ዝደሊ መሲሉ፣ ነቲ ትርኢት ዙም እናገበረ ብምስኣል ስቕ ኢሉ ጥቓይ ቀረበ። ከም ዝረኣኽዎ ምስ ረኣየ ድማ፣ "ምሳኺ ዶ ኮፍ ክብል?" ኢሉ ሓተተኒ። ድምጹ ውዑይን ልኡምን እዩ ነይሩ። ተገሪመ ኣንቃዕሪረ ይጥምቶ ስለ ዝነበርኩ ግን፣ ድሙቕ ፍሽኽታ ለጊሱ፣ ፍቓደይ ክሳብ ዝረክብ ደው ኢሉ ተጸበየኒ። ስነ ስርዓት ዘለዎ ሰብ ምዃኑ የፍልጥ እዩ ነይሩ። እዝከረኒ፣ ናብቲ ኣብ ጎነይ ዝነበረ ባዶ ቦታ ብምምልካት ርእሰይ እናነቕነቕኩ፣ "ሕራይ፣ ጸገም የለን" በልክዎ። "ታንኪዩ" ኢሉ ኮፍ እናበለ እንከሎ፣ ናብቲ ዝስእሎ ዝነበርኩ ዘይተወደአ ስእለይ ቁሊሕ በለ። ሃንደበት ድማ፣ "ኣዝዩ ጽቡቕ እዩ" በለኒ እሞ፣ ዘረብኡ ገለ ከም ዝስምዓኒ ገበረኒ። "ኣየናይ?" ኢለዮ ብስንባደ። "እቲ ስእሊ" ኢሉ ውነይ መሊሱለይ። "የቐንየለይ" ኢለ እውን መሊሰሉ ብሓውሲ ሕፍረት። ካብታ ህሞት እቲኣ ጀሚርና ግን ዕላል ክነቋርጽ ኣይከኣልናን። ቢንያም ይበሃል። ሰኣላይ ድማ እዩ ነይሩ። ብዙሕ ዘመሳስሉ ነገራት ከም ዘለዉና ቀልጢፍና ኢና ፈሊጥና። ብፍላይ ድማ እቲ ኣብ ውሽጢ ክልቴና ዝነበረ ዓሚቕ ፍቕሪ ስነ ጥበብ፣ እታ መንበር እቲኣ ቦታና ኮይና ተሪፋ። ዳርጋ ቀጻሊ ኢና ኣብኡ ንራኸብ ኔርና። ሰሓቕን ቁም ነገርን ኣዕሊልናን ኣስተማቒርናን ንኽእለሉ ኔርና። ኩሉ ግዜ ጓል ዓለመይ ኢሉ እዩ ዝጽውዓኒ ነይሩ። ድሌትናን ሕልምናን ሓደ እዩ ንምባል እዩ ደልዩ። ሓቂ ዘረባ፣ እታ መጸውዒት ኣይጸላእክዋን። እኳ ደኣስ ኣነ እውን ክጥቀመላ ጀሚረ። ወዲ ዓለመይ ኢለ እየ ዝጽውዖ ነይረ። ብበዝሒ ጓል ዓለመይ፣ ወዲ ዓለመይ ምብህሃልና ኸኣ፣ ገለ መሓዙትና ደቂ ሓደ ዓለም ዝብል ሳጓ ኣልጊቦምልና ነይሮም። ነዛ ቃል ክሰምዕ እንከለኹ፣ ቅድሚ ሕጂ ተሰሚዕኒ ዘይፈልጥ፣ ክርድኣኒ ዘይክእል ስምዒት እዩ ዝስምዓኒ። ንቢንያም ቀሪብካዮ፣ ሓሳቡ፣ ሕልሙ፣ ዕላምኡ ክትፈልጥ እንከለኻ፣ ኣወዳት ንዕርክነት፣ ኣዋልድ ድማ ንፍቕርን ሓዳርን፣ ብሓፈሻ ሰባት ኩሎም ሓዎም ወይ እውን ውላዶም ተዝኸውን ዝምነይዎ ዓይነት ሰብ ምዃኑ ብቐሊሉ ኢኻ ትርዳእ። ልዕሊ ኩሉ ድማ ኣዝዩ ጽፉፍን ጽሩይን ስርዓት ብዘለዎ መገዲ ፋሽን ዝኽተልን ዓይነት ወዲ ስለ ዝኾነ፣ ዝረኣዮ ሰብ ኩሉ ብእኡ ክሰሓብ ዘገድድ ሓይሊ ፈጢሩሉ እዩ። ኣነ እውን ግን ከም ኩሉ ሰብ ብእኡ ምስሓበይ ኣይተረፈን። እቲ ጽቡቕ ኣጋጣሚ ኸኣ ንሱ እውን ምስታ ካብ ካልእ ሰብ ሰሚዐያ ዘይፈልጥ ጓል ዓለመይ ትብል ጥዕምቲ ቃሉ፣ እቲ ቀጻሊ ምርኻብናን ብሓንሳብ ናብ ዝተፈላለዩ ተፈጥራዊ ቦታታት እናኸድና ጽሩይ ኣየር እናሰሓብና ምስ ተፈጥሮ ቀጥታ ምርኻብና ኣዝዩ ከም ዝፈተዎን ዘልኣለም ከምኡ ኢልና ተንቕጽል እውን ሰናይ ድሌቱን ትምኒቱን ምዃኑን ክገልጸለይ ምኽኣሉ እዩ። ኣነ ድማ ነዚ ከምዚ ዓይነት ሰብ ክላለይ ብምኽኣለይ መዓልታዊ ሕጉስትን ትስፍውትን ክኸውን ክኢለ እየ። ኩሉ ግዜ እነዕልሎ ዕላል ብዛዕባ ሓሳባትን ምስ ሞያና ብዝተሓሓዝ ፈጠራታትን ብምንባሩ እውን ውዕሎና ዘይጽገብን መመሊስካ ትሃርፎን እዩ ነይሩ። ብሓንሳብ ውዒልና ኣብ ንፈላለየሉ ኸኣ ናይ ግድን ኢና ቀጻሊ ሰዓት ክንደይ ከም እንራኸብ ተቋጺርና ክንፈላለ። ብኸምዚ ዓይነት ሰሓብን ዘይጽገብን ርክብ ሓጋይ ወዲእና ናብ ክረምቲ ተሰጋገርና። ክረምቲ በረድ ዝኾነ ወቕቲ ኣምጺኡ፣ ኣመኻኒኻ ምትሕቑቋፍ ኣልሚድና። ጽድያ ዝዕምብብ ዕምባባታት ኣምጺኡ፣ ኣመኻኒኻ ተፈጥራዊ ዕምባባታት ምውህሃብ ኣልሚድና። ሓጋይ ድማ ብልጭ ዝብል ማያት ኣምጺኡ፣ ቀውዒ ድማ ጽቡቕ ቀውዒ ኣብ ሓደ ኣራኺብና። ኣብታ ኮፍ እንብለላ ዕንጸይቲ እዩ ንመጀመርያ ግዜ ዝሰዓመኒ። ኣብታ መንበር እቲኣ እዩ ከም ዘፍቅረኒ ዝነገረኒ። ኣብታ ቦታ እቲኣ እዩ ንፈለማ ግዜ ብኢዱ ዝተስኣለ ምስለይ ዝሃበኒ። በቃ ኣብታ ቦታ እቲኣ እዩ ኩሉ ዘጀመረኒ። ኣብ ልዕሊኡ እውን ኣብታ ኮፍ እንብለላን ብፊትና ዝነበረ ቀላይን ክልቴና ጎኒ ንጎኒ ኮፍ ኢልና ኢድ ንኢድ ተተሓሒዝና ቀቢኡና ነይሩ። እቲ ስራሕና ዘበለ ዳርጋ ናይ ቆልዓ ዝመስል እኳ እንተነበረ፣ ግን ኣዝዩ ፍጹም እዩ ነይሩ። ፍቕሪ፣ ሰሓቕ፣ ዕላል ዝመልኦ ውዕሎ። ናበይ ንኸይድ፣ እንታይ ንገብር ብዘየገድስ፣ ኩሉ ግዜ ናይ ግድን ክንራኸብ ከም ዘለና እዩ ዝነግረኒ። ኩሉ ግዜ ከሐጉሰንን ዕረፍቲ ክስምዓንን ክገብር ከሎ፣ ወላ ሓንቲ ክጋገ ዘይኽእል ፍጡር ኮይኑ ክሳብ ዝስምዓኒ እዩ ዘገርመኒ ነይሩ። ህይወት ግን ኩሉ ግዜ ሕያወይቲ ኣይኮነትን። ቢንያም ኩሉ ግዜ ድኻም ክስምዖ ጀመረ። ኣብ መጀመርታ ወላ ሓንቲ ኣይመሰለናን። ኣቕሊልና ኢና ርኢናዮ። ምናልባት ጸቕጢ ጥራይ ወይ ሰዓል ክኸውን ይኽእል እዩ እየ ዝብሎ ነይረ። እቲ ድኻም እናበርትዖ ምስ ከደ ግን ናብ ሕክምና ከድና። እታ ውጽኢት መርመራ ዝረኸብናላ መዓልቲ ፈጺመ ኣይርስዓን እየ። ሓኪም ልቢ ድኻም ከም ዘለዎን ምናልባሽ ደገ ከይዱ ናይ ምሕካም ዕድል እንተዘይረኺቡ ኣብ ሓጺር ግዜ ክመውት ከም ዝኽእልን ነጊሩና እዩ። ንዕኡ ኢለ ክብርትዕ ፈቲነ፣ ግን ድማ ኣይከኣልኩን። ንሱ እውን ኣይከኣለን። ኣብቲ ግዜ እቲ ኣብ ነብሲ ወከፍ መዓልቲ እናደኸመ እኳ እንተኸደ፣ ናብቲ ንውዕለሉን ዝተላለናሉን ቦታ እናኸድና ግን ኮፍ ምባል ኣየቋረጽናን። ብዛዕባ መጻኢ ምዝራብ ጥራይ ገዲፍናዮ ኔርና። ኣብ ክንድኡ ብዛዕባ ህሉው ነገር ኢና ንዘራረብ ኔርና። ንሱ ብዛዕባ ናይ ሕማሙን ከመይ ክድሕን ከም ዝኽእልን ክነዕልል ስለ ዘይደሊ ዝነበረ፣ ብዛዕባ እቲ ዘስሕቐና ነገራትን ብዛዕባ እቲ ዘሐጉሰና ነገራትን ምዕላል ቀጸልና። ኣነ ግን ንኸምስል እምበር ብውሽጠይ ይጭነቕ እየ ነይረ። ተፍቅሮ ሰብ ክመውት ከም ዝኾነ ካብ ምፍላጥ ዝዓቢ ቃንዛ ግን ይህሉ ዶ? ኣይመስለንን። ሕሰብዎ እሞ፣ ተፍቅሮ ሰብ ክመውት እናረኣኻ ምንም ክትገብር ዘይምኽኣል ክሳብ ክንደይ ከም ዘቐንዙ። ንድኽነትን ንድኻን ካብቲ ግዜ እቲ እየ ኣዝየ ጸሊአዮም። ድኽነት ሓጢኣት ምዃኑ ድማ ባዕለይ ደምዲመ። ከም ሽዑ ገይረ እኳ ነዛ ድኻ ነብሰይ ብጽልእን ንዕቀትን ኣይፈንፈንክዋን። ድኻ እንተዘይፍጠር ምሓሸ ኢለ ክሳብ ናብ ፈጣሪ ክሲ ዘቕርብ እየ ንድኽነት ጸሊአዮ። ኣብቲ ግዜ እቲ ገንዘብ ንምርካብ ዘይፈተንክዎ ጻዕሪ ኣይነበረን። ግን ድማ ድኻ ድኻ እዩ። ኪንዮ ሕርካም ዝተኽበሉ የለን። ንድኻ ኣሚኑ ዘለቅሕ ሃብታም እውን የለን። ሓቁ ኸኣ ብገንዘቡ ጽልኢ ክወልድ እምበር ድኻ ደኣ ካበይ ኣምጺኡ ኸ ክመልሰሉ? እመኑኒ፣ ኣብ ዓለም እቲ ዝኸፍአ ነገር ድኽነት ጥራይ እዩ። ቢኒ እውን ሰሪ ድኽነቱ እዩ። ልዕሊ ተሓኪመ ክድሕን እየ ኢሉ ምሕሳብ፣ ብንኡሱ ከም 100 ዓመት ነቢሩ ዝኣረገ ሰብኣይ ሞቱ ጥራይ ዝጽበ ዝነበረ። ሰሪ ድኽነቱ ቀልጢፉ እዩ ተስፋ ቆሪጹ። ቢኒ እኮ ኣብቲ ግዜ እቲ ቅድሚ ምሟቱ እዩ መይቱ ነይሩ። እዝከረኒ ሓደ ምሸት ጸሓይ ኣብ ልዕሊ እቲ ቀላይ ክትዓርብ እንከላ፣ ንሰማይ ብጽላሎትን በቲ ጓህሪ ዝመስል ነጸብራቓ እናቐብአት እንከላ፣ ኢደይ ሒዙ፣ ኣተሓሕዝኡ ድኹም እኳ እንተነበረ፣ የዒንቱ ግን ገና ኣዝየን ፍቕሪ ዝመልአን እየን ነይረን። ሽዑ፣ "ሓደ ነገር እባ ቃል እተውለይ?" ኢሉኒ ብልስሉስ ቃንኡ። ልበይ እናተሰበረ እኳ እንተነበረ፣ ኣማራጺ ስለ ዘይነበረኒ ግን ሕራይ ጥራይ ኢለዮ። "ምቕባእ ክትቅጽልዮ ቃል እተውለይ። ብሓጎስ ምንባር እውን ከምኡ። ሓደራ፣ ዘይምህላወይ ነዚ ኩሉ ጸጋኺ ከይወስዶ" ምስ በለኒ፣ ንብዓተይ ኣብ ገጸይ እናፈሰሰ፣ ርእሰይ ኣቕኒዐ፣ "ክሳብ ዝከኣለካ ምሳይ ክትጸንሕ ቃል እንተኣቲኻለይ ጥራይ" በልክዎ ዕረ እናጠዓመኒ። ንእሽቶ ፍሽኽታ ኣርእዩኒ ደስ በለኒ። ሞቱ ክቕበሎ ኣይከኣልኩን። ግድን ክነብር ኣለዎ ኢለ ድማ ወሰንኩ። ሽዑ ሓደ ሓሳብ ናብ ርእሰይ መጺለይ። ቅድሚ 2 ዓመት ከባቢ ዘይኢደይ ፈድያ ንዝበደለትኒ ኣብ ደገ ዘላ መሓዛይ፣ "ይቕሬታኺ ክቕበል እንተደሊኺ፣ ዝገበርኪ ጌርኪ ኣፍቃሪየይ ኣድሕንለይ" ክብል ተማሕጸንክዋ። ነዚ ሓሳበይ ምስ ሰምዐት ኣዝያ እያ ተሓጒሳ። ምኽንያቱ ነቲ ቅድሚ ቢኒ ዘፍቀርክዎ ወዲ ከም ዘፍቅሮ ንገርለይ ኢለ ምስ ለኣክዋ ሕራይ ኢላ ንባዕላ ከም እተፍቅሮ ተዛሪባ ናታ ስለ ዝገበረቶ፣ ነዚ ዕድል ብምጥቃም ዝወሰደትለይ ፍቕሪ ትመልሰለይ ከም ዘላ ብምሕሳብ ናይ ግድን ናብ ዘላቶ ወሲዳ ከም እተሐክሞን ቢነይ ምስ ህይወቱ ከም እተረክበንን ቃል ኣትያትለይ። በዚ ተሰማሚዕና ድማ ቢኒ ብመገዲ እታ መሓዛይ ድሕሪ ሒደት ሰሙናት ደገ ክኸይድ ከኣለ። ንመሓዛይ ሓደ ነገር ጥራይ እየ ኣጠንቂቐያ። ምናልባት ቢነይ እንተመይቱ ክትድውለለይ ከም ዘይብላ። ነዚ ሓሳብ ድማ ሕራይ ኢላ ተቐቢላቶ እያ። ሽዑ መዓልታዊ ናብታ ቦታና እናኸድኩ ነቲ ቦታ ዓው ኢለ፣ "በጃኻ ንቢነይ ብህይወቱ ምለሰለይ፣ በጃኻ ኣብ ዕድመይ ምሉእ ናቱ ሞት ከይተርእየኒ፣ ተኣምር ፈጢርካ እባ ኣድሕኖ፣ ንስኻኸ ከማይ ኣይናፈቅካዮን ዲኻ?" እናበልኩ ከም ጽልልቲ ቀጻሊ ምስቲ ባሕሪ የዕልል ነይረ። ኣጋ ምሸት እንተኾይኑ ድማ ምስታ ጓህሪ ዝሓዘለት ትመስል ድምቕቲ ጸሓይ ዕራርቦ በጃኺ'ባ ሕማሙ ከምቲ ናትኪ ምዕራብ ይኹን። ምሸት ተኸዊሉ ንግሆ ይብረቐለይ እናበልኩ ክሳብ ሰዓታ ኣኺሉ ሙሉእ ብሙሉእ ካብ ዓይነይ ትዕዘር ይልምና ነይረ። ጸሓይ ግን ዝሰማዓትኒ ኣይትመስልን። ቢነይ ካብ ዝኸይድ ኣብ ዘሎ ሰለስተ ሰሙናት ትድውለለይን ተራኽበንን ዝነበረት መሓዛይ፣ ድሕሪ እቲ ግዜ እቲ ግን ክተራኽበኒ ኮነ ክትረኽበኒ ኣይከኣለትን። ኣነ ድማ ሽዑ ንሽዑ ቢነይ ከም ዝሞተ ስለ ዝኣመንኩ፣ ኣነ እውን ዝጠፋእኩ ኮይኑ ተሰምዓኒ። ንምንታይ? ንምንታይ ግን ንዘይተቐጽለና ኣጀሚርካና? ንምንታይከ ኣብ ንኡስ ዕድሚኡ ወሲድካዮ? ፍቕርና እንተተረፈ ህይወቱኸ ዘይተድሕኖ? ሕልሙ ከይነበሮ፣ ዕላምኡ ከይበጽሖ ስለምንታይ ጎሊፍካዮ? ኢለ ንፈጣሪ ይምጉቶ ነይረ። ንኣዋርሕ ናብቲ ንኸዶ ዝነበርና ቦታ ንነብሰይ ክወስዳ እውን ኣይከኣልኩን። ከም ቀደመይ ቅብኣ ክቐብእ ኮነ ናይ ስእሊ ጥራዘይ ክርኢ እውን ኣይከኣልኩን። ኣብኡ በይንኻ ብዘይ ንሱ ኮፍ ምባል ክሓስቦ እንከለኹ ዘይጽወር እዩ ኮይኑኒ። ኣብ ምንባር ሙሉእ ብሙሉእ እየ ተስፋ ቆሪጸ። እንታይ ክገብር ከም ዘለኒ ክርድኣኒ ኣይከኣለን። ክነብዕ ውዒለ፣ ክነብዕ እየ ዝሓድር። ኣብዚ ማእከል እዚ ግን እንተወሓደ ብዛዕባ ናይ ሬስኡ ጉዳይ ክሓስብ ይግብኣኒ ምንባሩ ዘኪረ፣ ተጠዓስኩን ንነብሰይ ወቐስኩን። ብድሕሪኡ ድማ ንመሓዛይ ክሓታ ክደልያ ጀመርኩ። ግን ድማ ደሃያ ክረክብ ኣይከኣልኩን። ስድርኡ እውን ደሃዩ ብዘይምርካቦም ኣብ ጭንቀት ምህላዎም ፈሊጠ ነብሰይ ጸላእክዋ። ሓደ መዓልቲ ግን እታ ንሱ ዝሰኣለለይ ስእሊ ረኺበ ኣብ ኢደይ ሒዘያ፣ ህላውኡ ፍቕሩ ተሰሚዕኒ፣ ክምለስ ከም ዘለኒ ድማ ተረድኣኒ። ሽዑ ናብታ ፈለማ ዝተላለናላ ቦታ ከይደ ኮፍ ኢለ እንከለኹ፣ ዝኽርታት ቢኒ ተመሊሶም ኣብ ኣእምሮይ ኣዕለቕለቑ። ሰሓቑ፣ ድምጹ፣ እቲ ዝጥምተኒ ዝነበረ ኣገባብ፣ ኩሉ እናዘከርኩ ጥራዘይ ኣውጺኤ ክስእል ጀመርኩ። ኣብ መጀመርታ ኣእዳወይ ይንቅጥቀጥ እኳ እንተነበረ፣ እናቐባእኩ ከለኹ ግን ንኢደይ ክመርሓኒ ይስምዓኒ ነበረ። ከምቲ ንሱ ቅድሚ ሕጂ ኣብ ገምገም ቀላይ ክልቴና ኢድ ንኢድ ተተሓሒዝና ጎኒ ንጎኒ ኮፍ ኢልና ዝቐብኦ ስእሊ ድማ ሰኣልኩ። ከምዚ እናበልኩ ኸኣ ዓመታት ሓለፈ። እቲ ኣብ ልበይ ዘሎ ቃንዛ ሙሉእ ብሙሉእ እኳ እንተዘይጠፍአ፣ ናብ ህይወተይ ንምምላስ ግን መገዲ ረኸብኩ። ቁሩብ ድሕሪ ምህዳኤይን ምርግጋኤይን ከኣ ምስ ሰባት ቀሪበ ከዕልልን ክስሕቕን ጀመርኩ። በቲ ኣጋጣሚ ድማ ንፍቕሪ ዝደልዩኒ ኣወዳት ዙርያይ ከበብዎ። ኣነ ግና ናብኡ እንተሓሲበ ንቢኒ ዝጠልሞ ዘለኹ እናመሰለኒ ገጽ ኣይህቦምን እየ። መሓዙተይን ቀረብተይን እውን ዕድሜኺ ዕድመ ጓል እዩ። ስለምንታይ ዝመስለኪ ሒዝኪ ናብራ መስሪትኪ ከም መሓዙትኪ ዘይትወልዲ ዘይትዘምዲ? ዝብል ተግሳጽ በብመዓልቱ ከዝንቡለይ ጀመሩ። ኣነ ግን ዝበሉ እንተበሉ ኣይስቆረንን ዝነበረ። ጽምዋን ጓህን ኣብ ዝስምዓኒ ግዜ ድማ ክልተ ፍቑራት ብሓባር ኮፍ ኢሎም ኢድ ንኢድ ተተሓሒዞም ዝገልጽ ብኢደይን ብኢዱን ዝተስኣለ ስእልና እናረኣኹ ነብሰይ የጸናንዕ ጥራይ ነይረ። ሰባት ድማ ነቲ ስእሊ ሪኦም ጽቡቕ ስእሊ እዩ ይብሉ። ሓቆም እውን እዮም። ንዓይ ግን ካብኡ ንላዕሊ እዩ። ዝኽሪ ቢነይ እዩ። ታሪኽ እቲ ዘልኣለም ዘይበሊ ፍቕርና እዩ እናበልኩ ንውሽጠይ ይነግሮ ነይረ። ሓንቲ ጽልልቲ መዓልቲ ግን ክልተ ተጻረርቲ ነገራት ኣብ ሓደ ጠሚራ ምስ ኣርኣየትኒ ኣሰንበደትንን ኣጠራጠረትንን። መርዓ ናይታ ደሃያ ክረኽቦ ዘይከኣልኩ መሓዛይ ብመገዲ ማሕበራዊ ሚድያ ክሪኦ ክኢለ። እንተኾነ ግን እቲ ከም መርዓዊ ኮይኑ ኣብ ጎኒ መሓዛይ ፍሽኽ ኢሉ ሓቒፉ ዝሓዛ ወዲ ቢኒ እዩ ነይሩ። ቢኒ ንቢንኡ ድማ ቢኒ ቢነይ። ለካ ሓሓንሳብ ህይወት ከምዚኣ ከይፈተኻ ኣብ ፈታኒ መድረኽ ደው ተብለካ። ምስ ካልእ ዘይኮነ ምሳኻ፣ ምስ ውሽጥኻ፣ ምስ ሕልምኻ፣ ምስ ጸሎትካ ክተፋጥጠካ ትኽእል እያ። ቢነይ ዝሞተ መሲልኒ ንኣምላኽ በጃኻ ንቢኒ ጥራይ ተኣምር ፈጢርካ ብህይወት ምለሰለይ እምበር ብኻልእሲ ፍጹም ኣየማርረካን እየ ኢለ ለሚነዮ እየ። ሕጂ ግና ክንዲ ብህይወት ዝረኣኽዎ ደጊመ ይነብዕን ይሓዝንን ኣለኹ። ሕጂ ኸ ንፈጣሪ እንታይ ኢለ እየ ክልምኖ? ኢለ ድማ ኣምሪረ ነቢዐ። በቲ ሓደ ድማ ይስሕቕ ይሕጎስ ነይረ። ስምዒተይ ኣብ ሓደ ምርጋእ ኣብዩኒ። ክበኪ ጸኒሐ ይስሕቕ፣ ክስሕቕ ጸኒሐ ድማ ይነብዕ። ልክዕ ከም ጽልልቲ እየ ኮይነ። ባዕሉ ንባዕሉ ዝጋጮ ተግባርን ሓሳብን ሒዘ ድማ ሰላም ሰኣንኩ። ክሳብ ሕጂ እውን ናይ ስእሊ ጥራዘይ ኣብ ኢደይ ሒዘ ናብ ቦታና ይኸይድ እየ። ኣብኡ ኮፍ ኣብ ዝብለሉ ግዜ ኩሉ ተመሊሱ ክመጽእ እዩ ብዝብል ኣጉል ተስፋ ይጽበዮ እየ። ምሳይ ከም ዘሎ እናሓሰብኩ ድማ የዕልሎ እየ። ለካ ገለገለ ፍቕራዊ ዛንታታት ክፍጸሙ እምበር ዘልኣለም ዘይጸንሑ ክኾኑ ይኽእሉ እዮም። ዛንታ ፍቕርና ሓደ ካብዚኦም እዩ። ግን ከኣ ግዜ ፈጺሙ ክድምስሶ ዘይክእል ኣሰር ይገድፉ። ልክዕ ከምዚ ናተይ ማለት እዩ። ኣነ እንታይ ዓይነት ዕድል ከም ዘለኒ ጥራይ እዩ ክርድኣኒ ዘይክእል። እሞ ድማ ንኻልኣይ ግዜ ብተመሳሳሊ ጉዳይ ብመሓዛይ ክብደል ከለኹ ኣዝዩ እዩ ዘገርመኒ። ስለምንታይ እያኸ ክሳብ ክንድዚ ጨኪናትለይ? ስለምንታይ እያኸ ንኻልኣይ ግዜ ከምዚ ገይራትኒ? እሞ ድማ ቅድሚ ሕጂ ከምኡ ገይራትኒ፣ ንዕኡ ይቕረ ክገብረላ እንተኾይነ፣ ነዚ ናይ ሕጂ ናይ መጻኢ በዓል ቤተይ ክኸውን ኢለ ዝተመነኽዎ ኣፍቃሪየይ ክተድሕነለይ ነጊረያ ክንሰይ፣ ሕራይ ኢላ ድማ ቃል ኣትያትለይ እንከላ፣ ተመሊሳ ነዚ እውን ስለምንታይ እያ ወሲዳቶ? ክሳብ ክንድዚ ኣነ ዘዝፈተኽዎም ዘፍትዋ ዘሎ ሓይሊኸ እንታይ እዩ? ምናልባት ዶ ንዓይ ዘይርድኣኒ ገለ በደል በዲለያ ኮይነ ኢለ ንነብሰይ ይሓታ እየ። ግን ድማ ኣብ ግዜ ምሕዝነትና ክሳብ እታ ንሳ ነቲ ዘፍቀርክዎ ወዲ ከም ዘፍቀርክዎ ተዛሪበ ክትሓተለይ ዝነገርክዋን ንባዕላ ተዛሪባ ናታ ዝገበረቶን ግዜ ዘሎ ፈጺምና ተባኢስናስ ይትረፍ ተኾራሪና ተቐያይምና እውን ኣይንፈልጥን ኢና። ምሕዝነትና ንኹሉ ሰብ ዘገረመን ዘደንጸወን እዩ ነይሩ። ምኽንያቱ ዘይከም ኣዋልድ ኣይንተሓማመይን፣ ንረዳዳእ፣ ንከባበር፣ ንተሓላለይ ጥራይ ኢና ነይርና። ምሕዝነት ናተይን ናይ መሓዛይን ንዓና ጥራይ ዘይኮነ ንስድራና እውን ኣኺሉ ዝተርፍ እዩ። ስድራና ናትና ምሕዝነት ሪኦም ንሶም እውን ባዕሎም ንባዕሎም ፍሉይ ዝኾነ ዝምድናን ምሕዝነትን እዮም ፈጢሮም። ክንድዚ ዝኣክል ምሕዝነት ከለና ክንስና ግን ከምዚ ምግባራ ክርድኣኒ ኣይከኣለን። እቲ ዝገረመኒ ነገር ድማ እቲ ፈለማ ኣፍቂረዮ ዝነበርኩስ ከም ዘፍቀርክዎ እውን ከይፈለጠ ንባዕላ ስለ ዝሓተተቶ ሕራይ ኢልዋ ኸውን። ቢነይ ግን ከምኡ ዓይነት ሰብ ኣይነበረን። ከመይ ገይሩ ከምኡ ክገብር ክኢሉ ክርድኣኒ ኣይከኣለን። ካልእ ትረፍሲ ብህይወት ከም ዘሎ እኳ ክነግረኒ ይኽእል ነይሩ። ንሱ ግን እዚ እውን ዝግብኣኒ ከም ዘይኮነ እዩ ኣርእዩኒ። ሕሰብዎ እሞ ድሕሪ ዓመታት መይቱ ኢልካ ዝሓሰብካዮ ኣፍቃሪኻ ከድሕኖ ብዘይምኽኣለይ ሰነፍ እየ፣ ሕመቕ ናተይ እዩ ኢልካ እናተጣዓስካ መይቱ ኢልካ እናነባዕኻ ዘሕለፍካዮ ግዜያት እንከሎ ግን ድማ ብህይወት ከም ዘሎን ምስ መሓዛኻ ይምርዖ ከም ዘሎን ክትርኢ ከለኻ እንታይ ክስምዓካ ይኽእል? እቲ ስምዒት እዚ እዩ ክብሎ ኣይክእልን እየ። ምኽንያቱ ከምዚ ዓይነት ነገር ኣብ ካልኦት ሰባት ኣጋጢሙ እውን ሰሚዐ ኣይፈልጥን እየ። ከምዚ ንመጀመርታ ግዜ ንዓይ ጥራይ ዝወረደኒ እዩ መሲልኒ። መሓዛይ ክሳብ ክንድዚ ኣብ ልዕለይ በደል ምፍጻማ ምኽንያታ እዚ እዩ ኢለ ክገልጾ ኣይክእልን እየ። ቢነይከ ንዓይ ክሳብ ክንድዚ ከምዚ ገይሩ ምብዳሉ እንታይ ኣምጽኦ? እሞ ድማ ንዓይ ጥራይ ከይከውን ንስድርኡ እውን ብህይወት ምህላዉ ሓቢኡሎም ኣሎ። ምናልባት ሓደ ነገር ጥራይ እየ ዝጥርጥር። እቲ ክሕከም እንከሎሲ ምናልባት ናይ ምርሳዕ ጸገም ኣጋጢምዎ ከይከውን እሞ ረሲዕና ከይከውን። ምኽንያቱ ብህይወት ምህላዉን ምስ መሓዛይ ይምርዖ ከም ዘሎን ንዓይ ጥራይ ሓቢኡለይ ነይሩ እንተዝኸውን ወላ ሓንቲ ኣይምመሰለንን ነይሩ። ግን ድማ ብህይወት ምህላዉ ኮነ ጉዳይ መርዕኡ ንስድርኡ ከይተረፈ እዩ ሓቢእዎም ዘሎ። ምስ መሓዙቱ ተራኺብና ብህይወት ከም ዘሎ ምስ ኣዕለልና ኩሎም እዮም ተገሪሞም። ቢነይ ብህይወት ከም ዘሎ ንወላ ሓደ ሰብ እውን ኣይተዛረበን። ክሓብኦ ደልዩ ኢለ ከይኣምን ድማ ኣብ ማሕበራዊ ሚድያ ስእሉ ክጥቃዕ ኣይምፈቐደን። እዚ ጉዳይ እንታይ ምዃኑ ክሳብ ሕጂ ክበርሃለይ ኣይከኣለን። ንዕኡ ድማ ክሳብ ሕጂ ክንረኽቦ ኣይከኣልናን። ኣብ ህይወት ወዲ ሰብ ዘየጋጥም ነገር የለን። ይፈልጥ እየ፣ ግን ድማ ከምዚ ዓይነት ዛንታ ሰሚዐ ኮነ ርእየ ኣይፈልጥን። ብምንታይ ክፈትሖ ከም ዘለንን እንታይ ክገብር ከም ዘለንን እውን ክሳብ ሕጂ ክርድኣኒ ኣይከኣለን። ከረድኣኒ ዝኽእል ሰብ እውን ኣይመጸን። ስድርኡ ብህይወት ከም ዘሎ ፈሊጦም ኣዝዮም እዮም ተሓጒሶም። ግን ድማ ክረኽብዎ ስለ ዘይከኣሉ ማዕረይ ይጉህዩ ኣለዉ። እንታይ ኢና ክንገብር ዘለና? መሓዛይ ድማ ደሃያ ክረኽቦ ኣይከኣልኩን። ብምንታይ ንረኽቦ? ምናልባት ዘይንሱ ዶ ይኸውን? ግን ድማ ንሱ እዩ። እንታይ ኢና ክንገብር ዘለና? ኩላትና ክርድኣና ኣይከኣለን። ስለዚ በጃኹም፣ እዚ ዛንታይ ከም ዝሰማዕኩምዎ እዩ። ካብ ዝሰማዕኩምዎ ነገር ንዓይ ዘይተረኣየኒ ወይ ድማ ንዓይ ዘይተረድኣኒ ገለ ነገር ከም ተዓዘብቲ መጠን ንዓኹም ዝተረድኣኩም ነገር እንተሎ በጃኹም ክትነግሩኒ ይምሕጸነኩም። ምኽንያቱ ምስ ዓብን ንእሽቶን ሰብ ተማኺረ ወላ ሓንቲ ፍታሕ ክረክብ ኣይከኣልኩን። እቲ ንሶም ዘለውዎ ቦታ ቀረባ እንተዝኸውን ድማ ከይደ ገለ ፍታሕ ምገበርኩ ወይ እውን ምረኸብኩ ነይረ ኢለ ይሓስብ እየ። ግን ድማ ዘለናዮ ቦታ ኣዝዩ ርሑቕ እዩ። ድላየይ ንምግባር እውን ዓቕሚ የብለይን። ስለዚ በጃኹም ገለ ነገር ኣማኽሩኒ። ዛንታይ ሰሚዕኩም ክትተሓባበሩኒ ፍቓደኛ ንዝኾንኩም ሰባት ኩልኹም ድማ ኣዝየ የመስግነኩም። የቐንየለይ። ክቡራትን ክቡራንን ተኸታተልቲ ኣቢ ስታር፣ ንሎሚ ዘዳለናልኩም ሓቀኛ ዛንታ ነዚ ክትከታተልዎ ዝጸናሕኩም መስል ነይሩ። ኣብ ቀጻሊ ብኻልእ መሳጢ ዛንታ ክሳብ ንራኸብ ድማ ሰላም።